say that they sleep, they go to bed, they sleep 5 hours, they wake up and they feel great. Is that bullshit? The number of people who can survive on 6 hours of sleep or less without showing any impairment, rounded to a whole number and expressed as a percent of the population, is zero. Wow. Yeah. Wow, zero. ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ፣ ብዙሕ ግዜ ጌጋ ሓበሬታ ንረኽቦ፣ ትኽክለኛ ርድኢት ኣብ ልዕሊኡ ስለ ዘይብልና ድማ ኣደዳ ናይ ዝተፈላለዩ ሕማማትን ጸገማትን ዝገብረና ዘሎ። እዚ ጉዳይ እዚ ድማ ኣብዚ ሕጂ ዘሎ ዘበናት ዝተፈላለየ ዝተፈራረቐን ዝተደባለቐን ሓበሬታን ስለ ዝመጸና ብትኽክል ስለ ዘይንርድኦን ኣብ ጸገም ዝእትወና ዘሎ ጉዳይ ኢና ክንርኢ። ንሱ ድማ ብዛዕባ ድቃስ ኢና ክንርኢ። ድቃስ ብዙሕ ክትድቅስ የብልካን ዝብሉ ብዙሓት ናይ ዕቤትን ናይ ቁጠባን ኣማኸርቲ ኣለዉ። ናይ ጥዕና ድማ ካልኦት ኣካላት ኣለዉ። ድቃስ ክሳብ ክንደይ ኣገዳስነት ከም ዘለዎ። ሕጂ ሕማቕ ድቃስና ሕማቕ እንተኾይኑ እንታይ ከጋጥመና ይኽእል ክንርእዮ ኢና። ድቃስ እንታይ ጥቕሚ ኣለዎ? ብሰንኪ ድቃስ ዘጋጥሙ ዘሎ ሓደገኛ ሕማማት ድማ እንታይ እዮም? ነዚኣቶም ሓደ ብሓደ ካብቶም ቶፕ ሊቃውንቲ ናይዚ ፊልድ ብመጽናዕቲ ዝተሰነየ ሓበሬታ ክንርኢ ኢና። ላይክ ግበርዎ፣ ክሳብ መወዳእታ ድማ ንከታተሎም። መጀመርያ ኣብዚ ናይ ጆ ሮገን ዝተገበረ ኢንተርቪው ንሪኦ ጸኒሕና። ድቃስ እኹል ዘይድቅስ ዘሎ ሰብ ኣብ ህይወቱ ግድን እዩ ሓደጋ ከጋጥሞ። ክንዲ ምንታይ 5 ሰዓት 4 ሰዓት እየ ዝድቅስ ኢልካ ትዛረብ ኣለኻ? ምስ ግዜ 0% እዩ ጸገም ዘየጋጥሞ ምስ ግዜ ክብለና ጸኒሑ። ሕጂ በቲ ኣገዳሲ መሰረት ናይ ድቃስ ንክንጅምር፣ ድሕሪኡ ጸገማት ናይ ድቃስ ሓደ ብሓደ ዝተፈላለዩ ዶኳትር ክገልጹና እዮም። ክሳብ መወዳእታ ተኸታተሉ ሓደራ። Sleep is so important to your brain. When you sleep, your brain cleans and washes itself, and people who get less than 7 hours of sleep at night have lower overall blood flow to their brain, which means more bad decisions. So risk factors. ሕፅር ኣቢለ ኩሉ ኣብ ሓደ ግዜ ካብ ዝገብሮ ሕፅር ኣቢለ ክትርጉመልኩም እንታይ ይብላ ኣሎ? ድቃስ ካብ መጠን ንላዕሊ ኣገዳሲ እዩ። ኣብ ግዜ ድቃስና ሓንጎልና ልክዕ ከምዛ መኪና ብውሽጣን ብደጊያን ትሕፀብ ወይ ኣካላትና ዝሕፀብ፣ ሓንጎልና ድማ ነብሱ ንክሓፅብ ይሕግዞ። ሓበሬታታትን ዝተፈላለዩ ከነንብቦም ክንፈልጦም ዝኸኣልና ድማ በቦትኦም ንክሕዙ ይሕግዞ። ስለዚ ድቃስ ካብ መጠን ንላዕሊ ኣገዳሲ እዩ። That's why ካብ ጥንቲ ጥቅምቲ ሰብ ኣብ ድቃስ ኣተኩሮ ዘለዎ፣ ዋላ ኣብ ጫካ ክድቅስ ከሎ ዝብኢ ክበልዖ እናኸኣለ ንድቃስ ገዲፋ ክኸይድ ዘይክእል። Factors for brain health problems: insomnia, taking sleeping pills, having sleep apnea where you snore loudly, stop breathing at night. All of these things can damage your brain. It is critical to make sleep a priority because when you sleep right, then you think right. So you can actually improve your memory tomorrow by getting good sleep tonight. So ሓያል ሓበሬታ ሂብሎ። እንታይ ይብል ኣሎ? ድቃስ፣ እኹል ድቃስ ዘይምድቃስ ጽንሕ ኢልና ክንርእዮ ኢና እንታይ ዓይነት ናይ ጥዕና ጸገማት ከምጽኣልና ከም ዝኽእል ብዓቢ መጽናዕቲ ዝተሰነየ። ስለዚ ሓንጎልና ናይ ምዝካርን ናይ ምሓዝን ናይ ምዕባይን ክእለቱ ክነዕብዮ እንተደሊና፣ ሓደ ካብቲ ቀዳማይ ስጉምቲ ክንገብሮ ዘለና ድቃስና፣ ጽቡቕ ድቃስ ንክንድቅስ፣ ብዙሕ ሰዓታት ዘይኮነስ ትኽክለኛ ድቃስ ንክንድቅስ፣ ዓሚቕ ድቃስ ወይ ከዓ ኳሊቲ ስሊፕ ይብልዎ። እንታይ እዩ ኳሊቲ ስሊፕ? ኣብ ክንደይ ሰዓት ክንጅምር ኣለና? ኣበይ እቲ ዝበለጸ ምስ ተፈጥሮ ዝዛመድ? ኣብ መወዳእታ ጽንሕ ኢለ ከምጽኣልኩም እየ። በቲ ኮይኑ በቲ ግን ንድቃስ ቀዳምነት ሃብዎ ይብለና ኣሎ። ፕራዮሪቲ ሃብዎ ይብለና ኣሎ። This is so important. So when we come back, I'm going to teach you how to get better sleep. የስ፣ ኣብ ካልእ ግዜ ምናልባት ከመይ ጌርና ክንድቅስ ንኽእል። ኣብዚ ግን ሓደ ሕይል ዝበለ ቁሩብ ቲፕስ ክንህብ ኢና ካብ ካልኦት ሊቃውንቲ። Let's listen to this one first. Sleeping less than 6 hours a night, on average, will have about a 200% increased risk of cardiovascular disease. እንታይ ይብል ኣሎ? ብሕፅር ዝበለ ክነግረኩም፣ ትሕቲ 6 ሰዓት ብቐጻሊ ኤቭሪ ደይ ትድቅስ እንተለኻ፣ ድቃስካ ትሕቲ 6 ሰዓት ተኾይኑ፣ ናይ ካርዲዮቫስኩላር ወይ ከዓ ምስ ልብን ምስ ሻምብቆታት ደምን ምስ ደምን ዝተሓሓዝ ሕማም፣ ሓደ ካብቶም ቀንዲ ቀተልቲ፣ ቁፅሪ ሓደ ቀታሊ ሕማም ኣብ ዓለምና ማለት እዩ። እዚ ሕማም እዚ ንክሕዘካ 200% ኣለካ ቻንስ ወይ ተኽእሎ ብለካ ኣሎ። ስለዚ ምናልባት ካብ ሓደ ግዜ ሓደ መዓልቲ ክልተ መዓልቲ ተጌርካዮ ኣይኮነን ዝብለና ዘሎ። ቀጻሊ ትሕቲ 6 ሰዓት ንድቅስ ተለና፣ ፕሊስ እዚኣ ሲሪየስ ኮይንኩም ውሰድዋ። ድቃስ ኣቃሊልና ኢና ንርእዮ። ገለ ካብኣቶም ንድቃስ ኣቃሊሉ ዝርኢ ዝነበረ ባዕለይ እየ ነይረ ኣነ። ድቃስ ብዙሕ ኣገዳስነት የብሉን እናበልኩ ንድቃስ፣ ድቃስ ሲንካ it doesn't matter፣ ኣይገድስን እዩ ዝብል ነበርኩ ሓደ ካብኦም እየ። ኣብዚ እዋን እዚ ግን ድቃስ ኣገዳስነት ከም ዘሎ ተማሂረ ኣለኹ። ከማይ ክትመሃሩ ድማ ይምሕጸነኩም። Or a heart attack in their lifetime. ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሸሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ፣ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምኽንያቱ እቲ ሓደ ዝኣርግ፣ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝጻወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና። ኣርኣያ ክንኮኖም ኣለና። ሳልሳይ ድማ፣ ጽባሕ ንግሆ ኣብ ኣፍሪካ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ፣ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም። ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕጽልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much. In their lifetime. Unfortunately, this is true. If you want to decrease your risk of dying from a heart attack, here are three things you can do to sleep better. One, switch your phone off for 2 hours before bedtime. Next one is So, ካብ ሕማም ናይ ልብን ምስ ደም ዝተሓሓዝን ሓደገኛ ሕማም ክንድሕን ተደሊና ክንክተሎ ዘለና እዛ ዶክተር ካትብል ጸኒሓ ትኽበሃል ጸንሐ ሓቅን ጭቡጥ ሓቅን ዝተረጋገጸ ሓቅን እዩ። ስለዚ ድቃስና ከነመሓይሽ ተደሊና ሰለስተ ምኽርታት ክትበና ኢና። ካልእ ምኽርታት እውን ክንሰምዕ ኢና። So ሓደ ካብኣቶም መጀመርያ ጸገም ኮይንና ዘሎ ቴሌፎንና እዩ። ስለዚ ኣነ እውን ከማኻትኩም ኣብ መብዛሕትኡ ግዜ ጸገም ዘለኒ እያ። ምኽንያቱ ቴሌፎነይ ክፋል ናይ ስራሐይ ስለ ዝኾነ ኩሉ ግዜ ኣብ ጥቃይ ኣላ። ግን 2 ሰዓት ኣቐዲምካ ቅድሚ ድቃስ እዚኣ ዓባይ ቻለንጅ እያ ንዓይ። ሜይቢ ሰዓት ወይ ገለ ክገብራ እየ እምበር 2 ሰዓት እኮ ዝገብራ ኣይመስለንን። ግን ቴሌፎን ካብ ጥቃና ክንኣልዮ ክንክእል ኣለና። እዚ ክብል ከለኹ ኣነ ናይ ድቃስ ህያብ ኣለኒ። ዋላ ምስ ኩሉ ሽግር ዋላ ዝኾነ ጸገም ተጋጢመኒ ድቃስ ወስደኒ እዩ። ኣገይን ግን ከምዚ ስለ ዝኾንኩ እየ ብዛዕባ ድቃስ ኣረዳድኣ ወይ ከዓ ኣቓልቦ ዘይህብ ዝነበርኩ። ግን ብዕድመ እናዓበኻ ክትከይድ ከለኻ ንድቃስ ቀዳምነት ክትህብ ኣለካ ኢላትና ኣላ። ስለዚ ቴሌፎንኩም ብእዋኑ ለይዎ ትብለና ኣላ። ብእዋኑ ቅድሚ ምድቃስና ክንኣልዮ ኣለና። ካልእ ከ? Move more during the day. Exercise gets rid of adrenaline and cortisol, which keeps you up at night. Third one. ካልኣይ ምንቅስቓስ፣ of course፣ ኣካላዊ ምንቅስቓስ፣ ብፍላይ ድማ ዎክ ይብሉ። ንውሕ ዝበለ ዎክ ኣብ መዓልቲ እንድሕር ጌርካ ተደንቀሳቐስካ ንውሕ ዝበለ መንገዲ ወይ ድማ ካልእ ኢንተንሲቭ ስፖርት ቅድሚ ድቃስ ሒደት ሰዓታት ግን ክኸውን የብሉን። ምኽንያቱ ንድቃስ ስለ ዝርብሽ። ካልእ ካብ ዝተፈላለዩ ሪሰርች ስለ ዘምጻልኩም ዘለኹ፣ እዚ ትብሎ ዘላ ተንቀሳቐስ ክትብል ከላ ግን ኣብቲ እዋን ድቃስ ምሸት ከ ቅድሚ ድቃስ ክኸውን የብሉን። ቅድሚ ድቃስ ክትንቀሳቐስ ተኾይንካ ሪላክሴሽን ናይ ኣካላትካ ሪላክስ ክገብሩ ዝኽእሉ ምንቅስቓሳት ኢኻ ክትገብር ዘለካ። Take a magnesium supplement before bedtime. If you would like to So ማግኔዝየም ሳፕሊመንት እውን ካብ ዝተፈላለዩ ሰሚዐዮም ኣለኹ። ምናልባት ምስ ካልእ ግዜ ከብለልኩም እየ፣ ግን እንድሕር ደሊኹም ኬድኩም ማግኔዝየም ሳፕሊመንት ኢልኩም ሪሰርች ክትገብሩ ትኽእሉ፣ ወይ ድማ ካብ ምስ ክኢላታት ክትዘራረቡ ትኽእሉ ማለት እዩ። So ኣገዳሲ ምኽርታት ርኢና ኣለና። ሕጂ ምስ ካልእ ሕማማት ናይ ድኻም ልቢ ዝኸይድ ክንርኢ ኢና። This is very powerful። ኣብ መወዳእታ ዘላ ቪድዮ ግን ኤግዛክትሊ ሰዓት ክንደይ ክንድቅስ ኣለና ክትነግረና እያ። ንከታተል። ፕሊስ ላይክ ግበርዎ፣ እዚ ናብ ካልኦት ድማ ኣብጽሕዎ፣ ህይወት ሰብ ከድሕን ዝኽእል እዩ። I want to talk about sleep and the quality of sleep. If you do not get enough sleep or your quality of sleep is bad, it can really mess with your blood sugars. It can actually worsen insulin resistance. It can increase insulin. Okay? ሕጂ ድማ እንታይ ንርኢ ኣለና? ድቃስ ናትካ እኹል ድቃስ ዘይትድቅስ ተለኻ ወይ ድማ እኹል ሰዓታት ትድቅስ ግን እቲ ኳሊቲ፣ እቲ ዕምቆት ናይ ድቃስካ ግቡእ ተዘይኮይኑ ናይ ምስ ሽኮር ዝተሓሓዝ ጸገም ድማ ኣለና። ናብቲ ኢንሱሊን ዝበሃል ሆርሞን ንዑ ዝትንክፍ ጸገም ከጋጥመና እዩ። እንታይ ክብል እዩ ንስማዓዮ። And that's why poor sleep, insulin resistance, it can increase insulin, okay? And that's why poor sleep will cause you to gain weight, and good sleep will help you to lose weight. Really, you need to focus on the sleep. እንታይ ይብለና ጸኒሑ? ስለዚ እኹል ድቃስ ዘይምርካብ ወይ ከዓ ዓሚቕ ድቃስ ዘይምርካብ ኣብ ኣካላዊ ሚዛንካ ተራ ኣለዎ። ጽቡቕ ድቃስ ዘይድቅስ ሰብ ሚዛን ክውስኽ ይኽእል ይብለና ኣሎ። ሓደ ሓደ ግዜ ኣነ መግቢ ይበልዕን እየ፣ ጽቡቕ ኣይበልዕን እየ፣ መግቢ ውሑድ እየ ዝበልዕ ዘለኹ፣ ግን ሚዛነይ ዘይጎድል ተኢልና፣ ኣሃ፣ ሕጂ ትሰምዑ ኣለኹም ማለት እዩ። ምኽንያቱ ኣብ ድቃስኩም ከምቲ ዝግባእ ስለ ዘየለ እዩ። ኣካላትና ሓንቲ ነገር ምስ ዕረኻ ከምዛ ናይ መኪና ዝዕረ ይኮነ፣ ዝተፈላለዩ ነገራት ኮኔክትድ እዮም። ስለዚ ናይ ድቃስ ነገር ኣብ ሚዛን ናትና ኣገዳስነት ኣለዎ። ዓሚቕ ድቃስ ዝድቅስ ሰብ ሚዛኑ ክጎድል ይኽእል እዩ። ጽቡቕ ድቃስ ዘይብሉ ሰብ ግን ሚዛን ክወስኽ ይኽእል እዩ ይብለና ኣሎ ኣብ ክብደቱ ማለት እዩ። By doing several things. One would be make sure that you get enough potassium in your diet. That's from these things called vegetables, right? Enough vegetables, because that እንታይ ትብለና ጸኒሓ ኣንተ እታ ዶክተር? ፖታሲየም ሳፕሊመንት ክትወስዱ ኣለኩም ትብለና ጸኒሓ። ንሱ ግን እንታይ ይብለና ኣሎ? ሓደ ስቴፕ ከይዱ ፖታሲየም ካብ ቬጀታብልስ ወይ ከዓ ካብ ኣሕምልቲ ዝተፈላለዩ፣ ብፍላይ ድማ ኦርጋኒክ ተኮይኖም ካብኣቶም ወሲድና እቲ ፖታሲየም ተንወስድ ኣለና። ኩሉ ኣሕምልቲ ንበልዕ ተለና እቲ ፖታሲየም ክንረኽቦ ንኽእል ኢና። ንሱ ንድቃስ ሓጋዚ ባእታ ስለ ዝኾነ። Calms the pulse rate down. Long walks also help sleep. Making sure that you're not causing anything with your digestive system, bloating will do it. Getting in the keto, intermittent fasting, those things help sleep. But just realize that if you're trying to lose weight, if you're trying to improve your blood sugars, if you're trying to handle diabetes, for example, one big factor is focusing on your sleep. So እንታይ ይብለና ኣሎ ካልእ? እቲ ሚዛንና ኣዝዩ ዘገድሰና እንተኮይኑ ክንጥንቀቐሉ ዘለና ወይ ከነስተውዕለሉ ዘለና ነገር እንተሎ ድቃስና እዩ። ስለዚ ኣብ ድቃስ ኣተኩሮ ጌርካ ምኻድ ዓቢ ተራ ከም ዘለዎ ይሕብረና ኣሎ። እዚ ሓበሬታ እዚ ካብ ቶፕ ሊቃውንቲ ኣብቲ ፊልድ ዝመጽእ ዘሎ እዩ። ኣነ ተርጉመ ኣኪበ ጥራየ ብስርዓት ደምጻልኩም ዘለኹ እምበር እቶም ዝምህርኩም ዘሎ ደኳትር እዮም። ኣነ ዶክተር ስለ ዝኾንኩ ኣይኮንኩን ዝምህረኩም ዘሎ። እዚ ምኽሪ እዚ ምናልባት መድሃኒት ወይ ገለ እውን ኣይኮነን። ተወሳኺ መወከሲ ናትኩም ሪሰርች እውን ክትገብሩ ትኽእሉ። መበገሲ ሓበሬታ ግን ሒዝኩም ኣለኹም። እዚ ሓበሬታ እዚ ንባዕሉ ግን ህይወትና ንኽንቅይር፣ ጥዕናና ንኽንሕሉ ዓቢ ተራ ክህልዎ ከም ዝኽእል ርግጸኛ ኮይነ ክነግረኩም እኽእል። ኔክስት ንሪኣ very powerful message። ክንድዚ ሰዓታት እየ ዝድቅስ ንብል ግን እንታይ ማለትና እዩ ንስማዓዮ። An hour. If you get more than 7 hours sleep per night, that's not time in bed, so it's time asleep, which is important. But if you can get more than 7 hours total sleep per night, and that can be consistent across your lifespan, then it has a positive association on health. So ልዕሊ 7 ሰዓት ትድቅስ ተኮይንካ every day ብቐጻልነት፣ ሕጂ 7 ሰዓት ኣብ ዓራት በጥ ምባል ኣይኮነን፣ ሓደ ሓደ ግዜ ንጋገዮ ኣሎ። ወላ 10 ሰዓት በጥ ክትብል ትኽእል ኢኻ ኣብ ዓራት፣ ግን ዓሚቕ ወይ ከዓ ኳሊቲ ድቃስ ትድቅስ ኣለኻ ዲኻ እዩ ትሕቶ። So ልዕሊ 7 ሰዓት ኳሊቲ ድቃስ ትድቅስ እንተለኻ መዓልታዊ ማለት እዩ፣ ኣብ ጥዕናኻ ዓቢ ኣስተዋጽኦ፣ ፖዚቲቭ ኣወንታዊ ኣስተዋጽኦ ክህልዎ ከም ዝኽእል ይነግረና ኣሎ። Let's listen. Health. So reduced risk of cardiovascular disease, reduced risk of diabetes, reduced risk of cognitive decline, i.e. Alzheimer's. Again, ካብቶም ሰለስተ ዝበሉና ሓዋዊሱ ይነግረና ኣሎ። እንታይ ይብለና ጸኒሑ? ጽቡቕ ጌርና ድቃስና ልዕሊ 7 ሰዓት ጽቡቕ ዝኾነ ድቃስ ንድቅስ እንተለና ካርዲዮቫስኩላር ዲዚዝ ናትና ወይ ካብዚ ምስ ልብን ምስ ሻምብቆታት ደምን ዝተሓሓዝ ካብዚ ሕማም እዚ ንኽንድሕን ዝበለጸ ዕድል ኣለና። ምስ ኮግኒቲቭ ወይ ከዓ ናይ ኣእምሮና ናይ ምዝካርን ናይ ምሓዝን ክእለቱ ድማ ዝበለጸ ክኸውን ይኽእል። ከምኡ ድማ ምስ ሽኮርን ምስ ሽኮርያን ዝተሓሓዝ ሕማማት እውን ካብኡ እውን ክንድሕን ንኽእል። ስለዚ ድቃስ ኣብ ልዕሊኡ ድማ ምስ ሚዛንና ድማ ዓቢ ተራ ከም ዘለዎ፣ ኮርስ ሽኮር ክንብል ከለና ምስ ናይ ኢንሱሊን ስለ ዝኸይድ፣ እዚ ድቃስ እዚ ተራ ነገር ጌርና ንርእዮ ድቃስ ካብ መጠን ንላዕሊ ኣገዳስነት ከም ዘለዎ ንርኢ ኣለና። ሕጂ እንታይ ኢና ንብል ዘለና? ኣብዚ ሓንቲ ናይ መወዳእታ ሰዓት ክንደይ ክንድቅስ ኣለና፣ ሰዓት ክንደይ ክንትንስእ ኣለና? እዚ ሕጂ ዝመጽእ ዘሎ ክነግረና እዩ። ፕሊዝ ላይክ ግበርዋ። ሌትስ ናብ ካልኦት ድማ ሼር ግበርዋ። ብፍላይ ኣብ ኣሜሪካን ገለን ዘለዉ፣ ገለ ሰባት ኣብ ካናዳን ዘለዉ ብዙሕ ሰዓታት እዮም ዝሰርሑ። እዛ ቪድዮ ስደድሎም ክትሕግዞም ትኽእል እያ። 4 or 11, you're going to produce more growth hormone than if you were to go to bed later at night. I like this one. ንዓያ እዚኣኻ ቅድሚ ሰዓት 11 ናይ ምሸት ኣብ ዓራት ምድቃስ ወይ ምድያብ ወይ ክድቅስ ምጅማር ካብ መጠን ንላዕሊ ኣገዳሲ እዩ። I hope ካብ ሎሚ ከተግብራ ክፍትን። ቀደም ሰዓት 10 ፈረቓን ይድቅስ ነይረ። ኣብዘን ዝሓለፋ 2 ዓመታት ግን እናደንጎኹ እናደንጎኹ ሕጂ ሎሚ ንኣብነት እዛ ቪድዮ ዝገብረላ ዘለኹ ሰዓት 1 ደቂሰ። ቲና ጌሻ ስለ ዘላ ምሳኻ ዕልል ቁሩብ ግዜ ወሲደ ድሕሪ ጸኒሐ። So ከምኡ ድማ ፋዱስ ገለ መለ ፋዱስን ገለ ድቅስ ኣለኹ፣ ነዊሕ እዋን ገይረ ኣለኹ፣ ድቃሰይ ድማ ቁሩብ ተቐያይሩ ከም ዘሎ ይሪኦ ኣለኹ። So again ንነብሰይን እዚ ሓበሬታ እዚ ንዓይ ስለ ዝጠቕመኒ እየ ናባኹም ዘሕልፎ ዘለኹ። ከምዚ ኣነ ኩሉ ስለ ዝጥቀመሉ ፐርፌክት ህይወት ስለ ዘለኒ ኣይኮንኩን። No, I do have the problems። እዚ ጸገማት እዚ፣ እዚ ብድሆታት እዚ ንዓይ እውን የጋጥመኒ፣ ንዓይ ስለ ዝጠቕመኒ እየ ድማ ንዓይ ዝጠቕመኒ ንዓኻትኩም እውን ክጠቕመኩም ዝኽእል ይኸውን ኢለ እየ ዘሕልፎ ዘለኹ። So እንታይ ይብለና ኣሎ? ቅድሚ ሰዓት 11 ኣብ ዓራት ክትድቅስ ምድያብ ምጅማር ኣዝዩ ኣገዳሲ እዩ። ምስ ተፈጥሮ ኮኔክት ስለ ዝኾነ ንስማዓያ እዚኣ ፓወርፉል መሰጃ ፕሊስ ላይክ ግበርዋ። You will. And the reason is that you're working with a natural diurnal rhythm, which means light hours and dark hours, and circadian rhythm of human nature. So if you begin to rise with the sun and go to bed with the dark, you're going to be in natural rhythm with the earth and with nature. ልክዕ ምስ ተፈጥሮ ምስቲ ኣምላኽ ዝፈጠሮ ነገርን ስለ ትኸይድ ዘለኻ ድማ ኣብ ህይወትካ ዝበለጸ እዩ። ኩሉ ግዜ ኣንጻር ተፈጥሮ ትኸይድ እንድሕር ኮይንካ ኩሉ ግዜ ውጽኢታዊ ኣይኮነን፣ መብዛሕትኡ ግዜ ውጽኢታዊ ኣይኮነን። ስለዚ ክዓርብ ከሎ ድቕድቕ ጸላም ክመጽእ ከሎ ክትድቅስ ኣለካ። መሬት ክበርህ ከሎ ወይ ከዓ መሬት ክትበርህ ከላ ፀሓይ ክትመፅእ ከላ ድማ ክትንስእ ኣለካ። እዚ ድማ ምስቲ ሪዝም ናይ መሬት ስርዓት ስለ ትኸይድ ዘለኻ ብዙሕ በነፊት ኣለዎ ይብለና ኣሎ። ንከተሎ። And go to bed with the dark, you're going to be in natural rhythm with the earth and with nature. And humans are really the only creatures that get out of rhythm with the earth. And it accounts for a lot of the sickness in both mentally and physically that we do have. So again, like, this works for mood as well. I can't recommend this enough. Waking up with light, you can use a natural wake light. And then of course, sunlight as well. Get that sunlight in the morning. ሓደ ካብዚ ኣብዚ እዋን ዘሎ ዘየድሊ ሕማማትን ጸገማትን ድማ በዚ ክትገልጾ ትኽእል ኢኻ። ደቂ ሰባት እቶም እንኮ ካብ ተፈጥሮ ተነጺልና ኣንጻር ተፈጥሮ ክንከይድ ንኽእል ሰባት ኢና ማለት። ካልኦት እንስሳታት ይፈልጡ እዮም፣ ማሱ ድቅሱ ማሱ ትንሱ፣ ምስቲ ኔቸር ኮኔክትድ እዮም። ንሕና ግን ብዝተፈላለየ መደባት ናይ ስራሕና ድዩ ሶሻል ሚድያ ድዩ ገለ ክገብር ካብቲ ተፈጥሮ የድመና። ስለዚ ፀሓይ ክዓርብ ከሎ 10:30 ኣቢልና ኣብ ዓራት 11 ድቃስና ወይ ቅድሚ 10:30 ተጀሚርና እቶም ስራሕ ከምኡ ዝገብረልኩም ፅቡቕ ዕድል ኣለኩም። ምሳ ደቂስና ለይቲ ድማ ምስቲ ምትንሳእ ክንትንስእ ከለና በር ክበርህ ከሎ እንተኽኢልና ድማ ተንሲና ፀሓይ ናይ ንግሆ እንተተሃሪምና እንተሎ ኣብቲ ዓድና ፀሓይ ማለት እዩ። እዚ ኣብ ጥዕናና ኣዝዩ ኣገዳሲ እዩ። ገለ ገለ ሰባት ኣለዉ ንኣብነት እንታይ ዝብሉ፣ ኣነ ብዙሕ ድቃስ ኣየድልየንን እዩ፣ ኣብ 4 ሰዓት ትፀግብ እየ፣ 5 ሰዓት ጥራይ እየ ዝድቅስ ዝብሉ ይብን ዓበይቲ ሰክሰስፉል ቢዝነስ ፒፕል ኢንፍሉወንሰርስ ኣለዉ። ብዛዕባ እዚ ኣርእስቲ እዚ ሓደ ክኢላ ናይ ድቃስ ኣብ ጆ ሮገን ተዓዲሙ ምስ ተሓተተ ክንዲ ምንታይ እዮም እዞም ሰባት ዕዉታት ንስምዓዮ። Say that. Now, what about the people that say that they sleep, they go to bed, they sleep 5 hours, they wake up and they feel great? Is that bullshit? The number of people who can survive on 6 hours of sleep or less without showing any impairment, rounded to a whole number and expressed as a percent of the population, is zero. Wow. Yeah. Wow, zero. ትሕቲ 6 ሰዓት እናደቀሱ ህይወቶም ድማ ዝኾነ ይኹን ለውጢ ዘይገብር ወይ ናይ ጥዕና ናይ ዝኾነ ይኹን ጸገም ከይሃለዎም ክቕጽሉ ዝኽእሉ ብመልክዕ ናይቲ ሕብረተሰብ እንተሪናዮም ትሕቲ 0% እዮም። ሓደ ክልተ ክህልው ይኽእል ዶ? የስ። ብዓይኒ ህዝቢ ክንዛረብ፣ ብዓይኒ ሕብረተሰብ ክንዛረብ ከለና ግን ትሕቲ 6 ሰዓት ምድቃስ ኣገዳሲ ኣይኮነን፣ ሪኮሜንድድ ኣይኮነን። ስለዚ ከነስተኻኽሎ ኣለና፣ እኹል ድቃስ ክንድቅስ፣ ንድቃስ ቀዳምነት ክንበ ኣለና ኢና ንበሃል ዘለና። እዚ ሓበሬታ እዚ ሰሚዕኩም ኣስተውዒልኩም ከነተግብሮ፣ ምስምዑ ጥራይ እኹል ኣይኮነን። እዚ ሓበሬታ እዚ ከተተግብሮ እንተጀሚርካ እዩ እቲ ውፅኢት ዝመፅእ። ስለዚ ከም ወትሩ ንዓና ዝጠቕመና ክሓግዘና ዝኽእል ሓበሬታ እየ ዝህብ ዘለኹ። ሰሚዕኩም ተጠቐሙሉ፣ ንኻልኦት ዘድልዮም ስደድዎም። ናትኩም ርእይቶ፣ ናትኩም ሓሳብ፣ ናትኩም ፊድባክ ድማ ኣብ ኮሜንት ክትገድፉለይ እናተማሕፀንኩ ኣብዚ ክውድእ፣ ኣብ ካልእ ክሳብ ንራኸብ ፀፅቡቕ ይምነየልኩም። ቻው። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርዳእና ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና ከምቲ ንሶም ኢንቨስት ዝገብርዎ ዘለዉ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much.